سلام سلام فتواتن كورانن أمل العالم تركو نيشانا لي بيتسب ببزالهم هو سلامكم بزحترف في بلالي انكو حرما نوشانا لي بسلام مزاقم نايلو معنتي فيديو نازخوون كعني منجستي حدش حقي أوزي إلو بزعبا دولار مارتيو كاموون بزعبا كابدقيت مزقسابات نايوجي زي مالتي إثيوبياوያን كينكم نايوج زيግነት ዘለኩም حدش حق وزنه منكستي حابيرنا كرينا سكعبير في زعامة تخطاتلو لشانالي حدش زخونكم سبسكرايب نبرا زخونكم كعا لايك شير ناقوركم نختبرتات عني بتحتنا يلا ومارتيو لايك شير نذكر لي كابل بنامسكم كيا سنة إيش مباركز كبرات حواتي إكرامان قدنا حنت حفتي كم زي كتب الحتو ملي حتو حادثات النيرانة كم أقول مستي أنا الصراحة فيديو تمسا سارس لازو هانس لازو أمكم حابيرنا كنرعيا مالتي وسخاتكم أقول نستسمعكم حساب ريتكم نع أصدقاء كومنت صحافة لا مالتيو أشي سوليانا قال مقالة سلام وين حفتي كمي ألغي أما خرنبا ولا لاي 40 شح كي مالت 40 شح ريال بناي سعود ريال مالتيو علني زي حاولكو أن حزيك حولو ولاس يسنح لي منم أي صرحلن إنا بجاخي قالبالني زامبيتاي ناولتني أنا زي بتعمي تتأمكم بتعمي مالتيو سلازي صنيلكم الدامزوا كم زي عينت حتى نزلوا خم زي عينت جنزب نزلوا مون شيرب بللو مالتيو إنا كبرت حفتي سلياناي بمجمرة أخيركي حتى حديثكي يو حسب نهكافلكي سلسحف كلي عني اللي بيتوي أنا نايبة عليه حسب كله 40 شح ريال نايوج جنزب علني من ما يصير حلن كحولة له كأمة النزل بدعم وسانو حتى ينا 40 شح ريال مالت من بس نايبة زعمت دخام ناي رحات كخون نايبة زعمت كخوني خال زي نخت سرحيو بزعمت بزح شكر بزح نجار حليف كله نختت فيا قليلي أنا حصل بزولك حول له كأمة أون ديزل الشي حاول يولكن أمة يون يولكن جن أم حوالنا أم زلوا حسب جن كقلت مالتيو نحر حاول كيو حزيك أدمي نجار حاله بدعمي أزكيزنيو بدعمي أزكيزنيو كالك عني منهم أي تسرحلن سالسيك عني نحر حاول كيو نبني إثيوبيا جنزبيو تغيروا كوف الزبل زله حزي مستزنيو جزياو نحر واقعنا أب إثيوبيا كاش زبها جنزب يلن كم بليتكي أو تيخ تقوميو أي تخلن دحن نولنا نجزيو أي تقومهلن كأمات إيو الكلخي الشي يكأمت إننا نبل من نحتي تقوملو هنكي نا إثيوبيا جنزب أو زحز ساعات كم زيلو نحر رعاز إلو مالتيو بتعمي ودي أزله نا إثيوبيا جنزب بتعمي وديو رخيصو من معايدة نجار أحنا هتجز ولا أساسا هتقبل خشة ملخ جنزب حسك خاتوز أنا قرع بيت وين زي مالت كم معلتنا معلتي تجنزب يود أصلا زلو نمنا إثيوبيا جنزب أير كن حر عميتكيو من الوقت بقولي أنا نعي كوين السمعني صبكم زي كون أيو من مقا حزي حاولت أنسة نجزيو امبر حاولا من جزي أنسو أي أنسن نساو سسكي نايلو معمت مالتي دولار كندنيرة كباب 209 نيرة أو عمل زي ملقن نكباب كلتا 100 ويكعميتن قلن بزيحنيها زي مالت بتعمي وسخلو والتنا بركز أو سمنزي بتعمي أنس زلو جين مسؤول كوني خل كي أنس الكحاسي كتوان حتحيف كلينا ندعي أنا بقولي حوالك أنسو سبك خسريلة أي قمتن بنايتي بقى جنزب الحرام كايجن حدا ولا ديولن كاريك عني أبليت كساعة وانت أرشي أيوخان سالسيكعا أنا بوكني أبانكي نيوج جنزب عشرفة أبانك أمت أنا أي واحد اللين قدم من بقى ولا 100 ريال ولا 100 دولار تلياتني أبانك شرفة أم تنيرة قنت جزي نص بتعمي زوجين زي الناس حني زي مفلات إسلا زخانة جن يا منهم تقوري تخلت عفتي كتفلت ألو زخ على الكاسعات سوا ما هيركا حسب كتكبر الزخ على الكاسعات جن بزحت زين خسر مرات إنك كبرت حفتي من الوقت استخزر لغيا أو سعود إيو كونترات كوني ولا بحقا وخني ولا بزي حقاوي كرتا وحسنت زلو بوت عند حركينو 15 ريال بل 40 شوعة شه بتعم بزحينا
ውሕስነት ዘለዎ ቦታ እንድሕር ደኣ ኮንኪ ምሳኺ ኣቕምጥዮ ካልኣይ ካዓንየ እንድሕር ትገንዘብኪ ወይ ኣብ ገዛ ኸራይቲ ኮንኪ ብማሓዙት ክትሰረቐቶ ኮንኪ ወይ ከዓ እንዳ መዳም ብሕጋዊ ብኮንትራት ኮንኪ ዓመታት ይክሰርቅኒ እዮም ኢልክ እንድሕር ተሓስቢ ኮንኪ ግን እዚኣ ምንም ጥርጥር ወይ ከዓ ምንም ዘለዋ ይብላን ናብ ዓድኻ ሓዊልክ ተቐምጥ እዮ እሞ ተተኻኢሉ ሕዚ ወይ መሬት ናይ ምግዛእ ወይ ከዓኒ ገዛ ናይ ምግዛእ ወይ ኣቑሑት ናይ ምግዛእ ተልእኪ ኣቑሑት ብጣዕሚ እዩ ዘዋፀካ ክነግረኩም ደቂ ዓቢት ወይ ሕዚ መሬት ተገዚእኹም ሕፃ ክንደይ ነይራ ቅድሚ ወርሒ ቅድሚ 2 ወርሒ 50,000 ነይራ ሕዚ ክንደይ እንዮ 80,000 ፀፀር ክንደይ ነይሩ 60,000 ሕዚ ክንደይ እንዮ 90,000 ረይዎ ካብ ሓደ ቢያጆ 20-30,000 ትረኽቡ ኣለኹም ግን ካብ 5,000 ሪያል ግን ኣብ ኢድኩም ተቐሚጠን 20,000 ሪያል ይተትርፉን ምናልባት ካብ 1,000 ሪያል 2,000 ቅርሺኹም ተትረፍኩም ከምዚ ዓይነት ኣቕሓ ዘይበላሽ ኣቕሓ ገዚእኹም ተቐምጡሉ ተኮይንኩም ብጣዕሚ ዘዋፀኩም ሓዊልኩም እቲ ገንዘብኩም ናብ ኣቕሓ እንድሕር ተቐይርዎ ብጣዕሚ ዘዋፀኩም ተዘይኮይነ ግን ሓዊልካ ባንክ ምቕማጥ ግን ብጣዕሚ እዩ ዘኸስር ከምኡ እውን መሬት ሕዚ ብጣዕሚ ቀኒሱ እኒሆ ሻጣይ እምበር ገዛኢ የለን ምስቲ ገንዘብ ዘይምህላው ገንዘብ ገዚእኽ ተቐሚጥክዮ እውን እዚ መሬት ገዚእኽ ተቐሚጥክዮ እውን ብጣዕሚ ተዓዋቲ ትኾኒ ብፍላይ ድማ እታ መሬት ምግዛእኻ ኣይኮነን ነቲ መሬት መስርሒ ኣቑሑት ትገዝአሉ ኢኺ ሕፃ ድዩ ስሚንቶ ብቻ ገዚእኻ ዘይተቐመጥ እምበር ከም ተንዲኑ ሕዚ ክባር እዩ ብን ኣብዚ ቀውዕካ ብጣዕሚ ስለ ዝሓስረሉ ወቕትታት እንድሕር ደኣኒ ፈሊኽ ገዚኡ ከሎ ብጣዕሚ ተዓዋቲ ትኾኒ ዋላ ብ2 ሚልዮን ገዛ ክገዝ ሰሪሕ ተጠናቒቑ ትኸሊ ኢኺ ምክንያቱም ኣብቲ ዝሓሰረሉ ሰዓት ኣፅኒዕኺ እንድሕር ትገዝእ ስሚንቶ ሕዚ ስሚንቶና ተንዲኖ ካብ ወርሒ ጥቅምቲ እስካብ ወርሒ ታሕሳስ ዘሎ ሕሳር እዩ ሕፃ ከዓኒ ኣብ ወርሒ ነሓሰ ዘሎ ሕሳር እዩ ፀፀር እውን ተመሳሳሊ ዘን ግዜ እዚአን ሓሊኽ እንድሕር ገዚእኻ ብጣዕሚ ኢኽ ተዓዋቲት ትኾኒ እና ትብነ ከይነውሐኩም ከምዚ ክልያ ሓሳብ ይገልጸላ ዝኒኹ ዝኾነ ኮይኑ ግን ኣብቲ ዘለኻዮ ቦታ ውሕስነት ዘለዎ ተኮይኑ ድሌትካ ዓይነት ገንዘብ ንኽትሕዚ ውሕስነት ዘለዎ ተኮይኑ ሓዝዮ ኣብ ደዘለኪ ትሕውል እዮ ውሕስነት እንድሕር ዘይብሉ ግን ተንዘለዋ ገንዘብ ብኽብረት ተዝለኣኻ እየን ዝመርፅ ደቂ ዓበይቲ ወይ ማዕረይ ይቅርታ ይሕልኩም ብዝቐፅል ከዓኒ መንግስቲ ሓድሽ ሕጊ ኣውፂኡ እኒሆ ማንኛው ሰብ ናይ ውጭ ዓዲ ዜጋ ዘለዎ ማለት ትውልድ ኢትዮጵያዊ ኮይኑ ግን ድማ ናይ ደገ ፓስፖርት ዘለዎ ነባርነቱ ኣብ ደገ እንድሕር ደኣ ኮይኑ ናብ ኢትዮጵያ ክኣቱ ከሎ ብጣዕሚ ችግር ነይሩ ንሱ እንታይ እዩ እኽል ዝኾነ ናይ ውጭ ምንዛሬ ሒዙ ኣይኣቱን ነይሩ ገደብ ነይርዎ $1,000 ዶ 5,000 ዶ 10,000 ሪያል ዶ ገለ እናበሉ ገደብ ነይርዎ ሕዚ ግን ከም ድሌትኩም ዓይነት ገንዘብ ዋላ ንምንታይ ብሚልዮን ኣይኸውንን ሒዝኩም ክትኣትዉ ከም ዝፍቀድና ካልኣይ ከዓኒ እቲ ዝሓዝኩምዎ ገንዘብ ብዘይ ምንም ጥርጥር ኣብ ባንኪ ከይድኩም ልክዕ ኣነ ኢትዮጵያዊት እያ ናይ ባዕሊ ኣካውንት ከፊተ ገንዘብ ይቕምጥዎ ዶ ልክዕ ከምዚ ከማይ ኢትዮጵያዊት ኮይንኩም ናይ ውጭ ገንዘብ ኣብ ባንኪ ክትቐምጡ ከም ትኽእሉ እዩ ድሌትኩም ዓይነት ገንዘብ ኣብ ባንኪ ብስምኩም ከፊትኩም ክትቐምጡ ከም ትኽእሉ እዚ ሕሙም ብልፅግና ኣብይ ኣሕመድ ገሊፁ ኣሎ ግን በቃ ሓደ ወርሒ ሓድሽ ሕጊ የውፅእ ሓደ ወርሒ ድማ የፍርሶ እዩ ኣነ ያው ታዘላ ሓበሬታ እየ ዝሕልፈልኩም ዘለኹ እምበር ኣብይ ኣሕመድ ያ ወዲያም ከም ዝኽሕድ ንፈልጦ ኢና ንጉስ ተዛረቦ እንታይ ድሕሪ ሰዓት ዋላ ንጉስ ተዛረቦስ ቅድሚ ሰዓት ሕዚ ቅድሚ ደቂቓ ተዛረብስ ድሕሪ ደቂቓ ባዕዱስ ኣይመልሳን ብጣዕሚ ሓሳብና ካሕዳም ዝኾነ መንግስቲ ስለ ዘለና ኣነ ይኣምኖን ኣብይ ኣሕመድ እምበር ከምዚ ዓይነት ሓበሬታዊ ሓድሽ ሕጊ ግን ኣፅሪቖም እኒአው እዞም ብልፅግና ፓርቲ ማለት እዩ ክብራት ኣሕዋተይና ብጣዕሚ ጠቓሚ እዩ ምክንያቱም ኣብ ውሽጢ ዓዲ መፂኹም ዶላርኩም ኣብ ባንኪ ኣሚጥኩም ድሌትኩም ዓይነት ኣቕሓ ካብ ደገ ክትገዝኡ ከም ትኽእሉ ብናይ መንግስቲ ፍቃድ ነፃ ቀረፅ ማለት እዩ ብነፃ ቀረፅ ኣቑሑት ክትእትዉ ከም ትኽእሉ ማንኛው ዓይነት ብዶላር ብናይ ውጭ ምንዛሬ ዝግዛእ ብንግዲ ባንክ ድዩ ወላ ብካሊእ ባንክታት ጌርኩም ክትገዝእዎ ካለኹም ነፃ ቀረፅ ጌርኩም ኣቑሑት ክትገዝኡ ከም ትኽእሉ እዩ ኣብይ ኣሕመድ ሓበሬታ ኣውፂኡ ዝኒኦ ግን ኣነ ያው ኣነ ታዘላ ሓበሬታ ዝምሕለፍ እምበር ኣብይ ኣሕመድ እንድዕቲ ከም ዝኾነ ብስሩ መንግስቲ ኮይኑ እውን ኣይስምዐንን ብከምዚ በቃ እንድዒ ምክንያቱም ወዲያም ስለ ዝኽሕድ ካሊእ ሕጊ ከዓ ከውፅእ ስለ ዝኽእል ስለ ዝፈርሖ እየ እምበር ካሊእ ኣይኮነን እና ከምዚ ዓይነት ሓበሬታ ኣምፂኡ እኒኦ ግን ወላ ባንኪ ኣይተቐምጡ ግዝያዊ ቅርሺ ሒዝኩም ድሕር መፂኹም ግን ኣብ ኢድኩም ኢላ ክትቐምጥዎ ትኽእሉ ኢኹም እቲ ዋና እንታይ እዩ ንግዜኡ ዋላ ይኹን እስካብ ሓሳቡ ዝቐይር እዚ ካሕዳም መንግስቲ
ድሌትኩም ዓይነት ገንዘብ ግን ሒዝኩም ክትኣትዉ ትኽእሉ ኢኹም ምናልባት ኣብ ባንክ ክቕመጥ ከሎ ግን ዝኾነ ሽግር ክፍጠር ስለዝኽእል ይኣምንን መንግስትና ድሌትኩም ዓይነት ገንዘብ ናይ ውጭ ሒዝኩም መፂኹም ኣብ ገዛኹም ክትቕምጥዎ እውን ትኽእሉ ኢኹም እዚ ያው ናይ ባዕለይ ርእይቶ እዩ እና ክብራት ኣሕዋተይ ናይ ሎማዓንቲ ቪድዮ እዚኣ ትመስል ነይራ እስካብ ቪድዮ ፍጻመ ንዝተኸታተልኩምኒ ካብ ልብና መስገንኩ እያ ሰሰና እዩ